حزو سلام تناطقبل فنون اير تي في بمكتار تركوب زوركم تعذبتي كما تمسيو ساعة شعتا اخيلون لومي سنبت عصوت وربعة حساس ترالو زيناتات وشتون وطان حيزالكم قريبا لهم نمكتاركم بخبر زعد من مساوم تصنحن ميكايل حرقو فالماقن بكا نتوتاتو فيلم لومي بستقبر مرمراتات كلتا زيقاتات بكورونا فيروس من كافون كرقاقتون كله كل تجربة تفاريو أبنو زوبا عودت تكبار لمعاتاون من محداراون مربات تجمجم حماد جنفر زوبا دوبو باب محداران تحتان كنزبن زاتو كره سلطانا وديبو أب زيناتات وصاي أمريكا كساب كرتشان عصوتو جعتنا زنبرة جزيو بوحدو 400 جزيو وتهدراو مدة تتاوات كم زكاري تقريتو أب قبسي أب بيت مغرز بستخصت حرقا بارع لعلى 4 سوات ميتو سراويت روسيا بكبابي دونيسك تركب استراتيجيكاوي الكتما كم تقصاصر أفريقيا زرزر زينا فلما حابرت حكام ميستعنا لومي أب ممرمري ماكلات زوبا ماكل بستقبرنا لابراتوري مرمراتات كلتا زيقاتات بكورونا فيروس ملكافون كرقاقت نكولو أدراشيوم دما سنبلن من دفرانيوم إذا كمزيلن كولو كورونا فيروس ترغيبهم مع بوسبيتال زوبا ماكل تعقيبهم كنكن كيقبر لهم صنحو كلتا زيقاتات حاويهم توفاني مالو بزي مسارات تغلال عطري بكورونا فيروس زترفو زيقاتات كساولومي 10,266 بتحلو 9,950 كابزيوم حاويهم زتفانو 230 بومو زتفليو سواء 4 دما جنا أب هوسبيتال تعقيبهم كنكن زقبر لهم زلويهم منيسر طعنا 14 حاسة كلتشن 20 كلتن نابي كالزينام سنسجرم أبنو زوبا قدرت أبي قدامي منفقلتشن 20 كلتن زت سلاسل لمعتها مرباتن من محدارة وقلقلوتن زيقمكم ركب بشدشن حاسة تخايدوم أبتو وكالتي تكالات منقسي محبرات أم حدرت كبابن وكالت زبن زت صادفو آغيبا أبي مداي تمرتي تساتفنا دكانشا بمباطا درجات حانو كانتغنه أبي ماكالين درجاتات ناتحات كمزمتة أبي ممحدار كبابي در دما بفلاي ناب ماكالي درجات سجر قوال سيتي سلزيلا قولحتا زليو قداي مخانو تحبيروم نأقول قلت عنا بزملكة زرقح تكالات عنا تمتطان سلزغونه قطري تقلقلتي عبيتي مزقب كمزلو تريو حمام عصون مكوتار مردات حبرت السب كب ناي مبال مرباتن ناي مكلخال ميلاتاتن كم تسالطو تقباريكم زمرحو كبابي أو تريدما تصبو قسقاس كم زرايا تقليزوم عبصلات حرشاب عافشاب كرمتاو حرشاد ما فلاي حرصوت مسوقتي بمقدام بياتاون زمناون أقباب لعلى 5,000 هكتار كم زحرسو تصبو زرقحن عغنن زلو زناب يوقع سلزلوها تصفو كرامات كم زلو تحبيروم أما حدارنو زوبا قدرتاتو يساطعوم بزهابو مزازم قال أتقمقام نرمعنا تقباره ناي مصاي مربات قداس مخانو بمتقاس برسات هقراب نمكتان قبر من قصاب وانو نمكابن عطوب سراح ككار مخانو أفليتوم حماده جنفر زوبا دوبوب كاب عصرتو كلتنو زواتات نستوات أساسا شوعتنا بلاتو أب محدران فاينانسن زتو كور سلطنا وديبوم أبتي سلطنا أمر محدرا صفت محدران أقداسنتون مسرتاو كيلتات محدرا ترى مبهال أب محدرا كمون حقاو تحزا جنزب النبرتن زبلو زعباتات بسفحو قريبهم علاماتي كابي شومون تكساو عصرتو كلتن حسب السموياستوها بسلطنا بقعتن كيلتن عبالات كب بمبال صفوفن أربعن سراحنا مثل سال كم زغنة ودب تقليصهم أب سنسرعات مزام حلافي تاماده زوبا دوبوب ويزورو سنايتا فورك أبز سمعتو قال ناقدا سنتن واناونتن نايت سلطنا بمتقاس سلطنتن زغسومو تمرتي بقبري قسر حالو تلابعهم بريزيدنت حماده ويزورو تخات صفا ميكال بوغنا حماده تلوخو ببقعت مفتصام عاغمن كيلتن زطريا وفيات مرحتي سراح كهلوو مسرتاو سلازغونه ببيجيو سلطناتات يودب كمزلو بمغلاص سلطنتي أب سرح زقاتهم بدوهتات مسكار مس أب كبابين زلوات كارات منقستن هزبن بوهدت كسرحة الزخاخرة
ኣብታ ኣጋጣሚ 6 ወርሓዊ ጸብጻብ ስራሕ ጨንፈር ሃማደ ክቐርብ እንከሎ ኣብ መደባት ስራሕ ካልኣይ መንፍቕ ተዘትዩ ኣብ ዞባ ማእከል ነበርቲ 21 ዓድታት ዞባ በሪኽ መደባት ሓምላይ ወፍሪ ልምዓት ንምዕዋት ካብ ወርሒ መጋቢት ጀሚሮም 40 ንጥፈታት ምዕቃብ ሓመድን ማይን የሰላስሉ ኣለዉ ሓላፊ ሕርሻ ኣብቲ ንኡስ ዞባ እቶ ማጆር መንግስታብ ነሪና ኣብ ዝሃቦ ሓበሬታ ዛጊድ 1200 ሄክታር ዛላን 1350 ሜትር ኪዩብ ከትርን ኣብ መሬት ሕርሻን ጎቦታትን ከም ተሰርሐ ካብ ዝተዳለወ 300,000 ፈልስታት ድማ 250,000 ከም ተተኽለ ገሊፆም ኣማሓዳሪ ዞባ በሪኽ ኣቶ ተስፉ ፍስሓ ጽዮን በጎኑ እቲ ብሓያል ውዳበታት ዝሰላሰል ዘሎ መደብ ኣብ ደረጃ ምዛም ከም ዝበፅሐ ብምሕባር ንዝተረኣየ ልዑል ናይ ስራሕ መንፈስን ውህደትን ሞጊሱ ኣካይዲ ስራሕ ምምሕዳር ከባቢ ጸዓት ዘጋ ወይዘሮ ኣስካሉ ዘርባቤል ድማ በደረጃ ምምሕዳር ከባቢ ኣብ 4 ሄክታር 30,000 ፈልስታት ገረብ ከም ተተኽለ ብምብራህ ኣብ ሓለውን ምክንኻኑን ብዕቱ ክሰርሑ ምዃኖም ኣረጋጊፆም ተጸዋዒ በዓል ስልጣን ኣግራብ እንስሳ ዘግራምን ኣብ ንዞባ በሪኽ ኣቶ ምሕረታ ባህል ድማ ኩነታት ኣግራብ ጽቡቕ ከም ዘሎ ብምግላጽ ኣብ ምስሳ እንስሳታት ዘግራም ዝምስከና ኣስተዋጽኦ ከም ዘለዎ ኣብሪሁ ኣብ ንዞባ ዓዲ ኋላ ምምሕዳር ሓውሲ ከተማ እንዳገርግስ ንሓደ ወርሒ ብስነ ጽሑፍን ድራማን ዝሰልጠኑ 44 መንስያት ተመሪቖም እቲ ስልጠና መበገሲ ናይ ዝቕጽል ዕማም እምበር ናይ መወዳእታ ስለ ዘይኮነ ሰልጠንቲ ንዝቐሰቦ ሞያ ብግብራዊ ስራሕ ከማዕብልዎ ሓላፊ ሃማመተ ኣብቲ ንኡስ ዞባ ኣቶ ጀማል ኑር ኣዘኻኺሩ ሰልጠንቲ ብወገኖም ዝቐሰሞ ትምህርቲ ዕቑር ዓቕሞም ከለልዩን ከማዕብሉን ከም ዝሓገዞም ብምሕባር ኣብ ሕብረተሰብ ብሓፈሻ ኣብ መዛኖ ድማ ብፍላይ ጽልዋ ዝገድፍ ኣበርክቶ ከም ዝገብሩ ቃላት እዮም ዝኸበርኩም ተዓዘብቲ ዝስዕብ ሃገራዊ ዜናታትን ምክታልኩም ክትቀጽሉ ደግመ ብቕርቢ ዕድም ዜናዊ መሰናዶ ኤርቲቪ ናቕጽለ ክቡራ ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ኣሜሪካ ብታሪኻ ካብ ዘካየደቶ ወታደራዊ ምትእትታውን ጣልቃን ልዕሊ 1/4 ኣብ ሃገር ኣፍሪቃን ምዕራብ ኤስያን ከም ዝኾነ መጽናዕታዊ ጸብጻባት ሓቢሮም ብመሰረቶም ጸብጻባት ኣሜሪካ ክሳብ 2019 ኣብ ዝነበረ ግዜ ብውሕዱ 400 ግዜ ወታደራዊ ምትእትታዋት ኣካይዳ ብፍላይ ድሕርቲ ብ11 መስከረም 2001 ኣብ ከተማ ኒውዮርክ ዝተፈጸመ ሽበራዊ መጥቃዕቲ ኣሜሪካ ብስም ምቅላስ ሽበራ ተካይዶ ወታደራዊ ምትእትታው መሊሱ ከም ዘያየደዮም ጸብጻባት ዘረዱ ኣሜሪካ ነዚ ስግረ ዶባዊ ወታደራዊ ወፍሪ ንምስልሳል ዓመታዊ ልዕሊ 800 ቢልዮን ዶላር ማለት 400 ዓመታዊ ናይ ዓለም ባጀት ምክልኻል ከም እትህልኽ ኣብቲ ጸብጻብ ተጠቒሱሎም ይኹን እምበር ቀንዲ ዕላማ ናይቲ ግዳማዊ ወፍሪ ጸጋታት ካልኦት ሃገራት ምጉሕጓሕ ምዃኑ ዝጠቐሱ ምስ ኣሜሪካ ቅርበት ዘለዎም ወገናት ዓመታዊ ዕፅፍታት ናይቲ ወጻኢ ትገብሮ መጠን ገንዘብ ከም እትዘምት የረዱ ኣሜሪካ ብጸጋታት ነዳድን ጋዝን ሃብታማት ኣብ ዝኾና ኢራቅን ሶርያን ተካይዶ ብዘላ ወታደራዊ ወፍሪ ገዚፍ ጸጋታት ትግሕት ከም ዘላ ዝጠቐሱ ጸብጻባት ካብ ኢራቅ ጥራይ ልዕሊ 3.5 ትሪልዮን ዶላር ዝዋግኡ ነዳዲ ከም ዝዘመተት ይሕብሩ ከም ሳዕቤኑ ትምትእትታው ኣብ ልዕሊ ግዳያት ብቐሊሉ ክፍወት ዘይክእል ጸጥታዊ ወታደራውን ማሕበረ ቁጠባውን ቅልውላው የስዕብ ከም ዘሎ ይጥቀስ ሎሚ 14 ነሓሰ ኣብ ግብጻዊት ከተማ ጊዛ ብቤት መቕደስ ብዝተኸስተ ሓደጋ ባርዕ ልዕሊ 4 ሰባት መይቶም በቲ ሓደጋ ህውስያ ዝርከቦም ልዕሊ 50 ቆሲሎም በምህላውን ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ግብጺ ኣሚቶም ኣለዉ ብዘይካ እዚ በቲ ባርዕ ከቢድ ንዋታዊ ክሳራ ከም ዝወረደ ክፍለጥ ተኻኢሉሎም ጠንቀት እቲ ሓደጋ ዛጊድ እኳ እንተዘይተነጸረ ምስ ኤሌክትሪክ ምትሓዝ ከይሃለዉ ከም ዘይተርፍ ግና ኣፈናዊ ግምታት ኣለዎም በቲ ዝሰዓበ ክሳራታት ዝተሰምዑ ሓዘን ዝገለጸ ፕረዚደንት ዓብደልፋታሕ አልሲሲ ጠንቁ ብንጹር ንምፍላጥ መርመራ ክቀላጠፍ ኣዚዙ ኣሎ ሰራዊት ሩስያ ብከባቢ ዶኔስክ ንትርከብ ስትራቴጂካዊት ከተማ ፒስኪ ኣብ ትሕቲ ምቁጻሩ ከም ዘእተዋ ትማል 13 ሓሰብ ወግዒ ኣፍሊጡ ምቁጻርታ ከተማ ነቲ ኣብ ምብራቓዊ ዩክሬን ዘካየድ ዘሎ ውግእ
ኣብ ምዕዋት ኣገዳሲ ተራከም ዘለዎ ሰራዊት ሩስያ ሓቢሩሎም ሩስያ ብምብራቃዊ ዩክሬን እትርከብ ከተማ ሉሃንስክ ከም ተቆጻጸራ ኣቅዲሙ ምሕባሩ ይዝከር እዚ ከምዚ ኢሉ እንከሎ ሰራዊት ሩስያ ትማል 13 ሓሰብ ዘካየዶ መጥቃዕቲ ሚሳይል ካብ ኣሜሪካ ናብ ዩክሬን ዝተላከ ብርክት ዝበለ ስርዓት ሮኬት ከም ዘቃጸለ ኣፍሊጡ ሩስያ ብዝሓለፈ ቀረባ መዓልታት እውን ሃገራት ምዕራብ ዝለኣኾ ልዕሊ 45,000 ቶን ተተኮስቲ ዝሓዘ መኽዘን ከም ዝሃሙኸት ምሕባራ ዝዝከር እዩ ኩናት ዩክሬን ኣብ ልዕሊ ቀስቀስቱን ኣጓሃርቱን ዝኾኑ ሃገራት ምዕራብ ብቐንዱ ድማ ኣሜሪካ ከቢድ ቁጠባውን ዋታውን ክሳራታት የውርድ ከም ዘሎ ወተሃደራዊ ተንተንቲ ይገልጹ መንግስቲ ኮሎምቢያን ELN ዝተባሃለ ካልኣይ ዝዓበየ ዕጡቕ ተቃዋሚ ጉጅለን ሓድሽ ዝርብ ከም ጀመሩ ተቃሊዑ ወከልቲ ክልቲኦም ወገናት ኣብ ዝሓለፈ ሳልሲ ኣብ ኩባ ተራኺቦም እወታዊ ተባሂሉ ዝተገልጸ ዝርብ ከም ዘካየዱ ተጋዊሑ ኣብዚ ሓድሽ ርክብ ዝተበጽሐ ውሳነ ስምዕ እኳ እንተዘየለ ንተወሳኺ ርክባት ባይታ ዘጣጥሕ ምርዳእ ከም ተገብረ ግና መንግስቲ ኮሎምቢያ ኣፍሊጡ ሓድሽ ፕሬዚደንት ኮሎምቢያ ጉስታቫ ፔትሮ ምስ ዕጡቕ ተቃዋሚ ሓይሊ ELN ስምዕ ምቁራጽ ተኽሲ ንምኽታም ዘኽእል ዝርርብ ከካይድ ቁሩብ ምዃኑ ድሕር ምግላጹ እዚ ሓድሽ ዲፕሎማስያዊ ተበግሶ ተጀሚሩ ዘሎ ብዘይካዚ ፕሬዚደንት ፔትሮ ንተግባራውነት ናይቲ ቅድሚ 6 ዓመታት ምስ ዕጡቕ ጉጅለ ፋርክ ዝተበጽሐ ስምዕ ንምርጋጽ ከም ዝሰርሕ ቃል ምእታው ይዝከር መንግስቲ ኮሎምቢያ ኣብ 2016 ምስቲ ዕጡቕ ሓይሊ ድሕሪ ዝኸተሞ ታሪኻዊ ተባሂሉ ዝተገልጸ ስምዕ ሰላም እቲ ጉጅለ ዕጥቁ ብምውራድ ኣብ ሰላማዊ ፖለቲካዊ ጉዳያት ሃገሩ ይነጥፍ ከም ዘሎ ይግለጽ ይኹን እምበር ገና ዕጥቆም ዘየውረዱ ብዙሓት ኣባላት ናይቲ ጉጅለ ቃልሶም ይቕጽሉ በምህላዎ ውሕስነት ናይቲ ስምዕ ሙሉእ ከም ዘይኮነ ናይ ቀረባ ተዓዘብቲ ይጠቕሱ ናይ መወዳእታ ዜና መንግስቲ ጀርመን ዝበዝሐ ካብቲ ኣብ ማሊ ከካይዶ ዝጸንሐ ወታደራዊ ወፍርታት ከም ዝወንዘፎ በውግዒ ኣፍሊጡ እቲ መንግስቲ ነቲ ስጉምቲ ዝወሰደ መሰጋገር መንግስቲ ማሊ ክለኣየር ሃገሩ ንበረራታት ዓቃብ ሰላም ሰራዊት ሕብራት ሃገራት ድሕሪ ምኽልካሉ እዩ ጀርመን ኣብ ማሊ ኣብ ዝካየድ ዘሎ ኣህጉራዊ ወታደራዊ ወፍሪ ክትሳተፍ ድሌት ከም ዘለዋ እንተኾነ ግና መንግስቲ ማሊ ክሳብ ዘይደገፎ ከም ዘይትነጥፍ ሓቢራ ኣላ መንግስቲ ማሊ ሰራዊት ሃገሩ ኣንጻር ሽበራን ዝካየድ ስርሒታት ባዕሉ ክብድሆ ከም ዝኽእል ብምሕባር ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ክወፅእ ብተደጋጋሚ ክጽውዕ ጸኒሕሎም ኣብ ዞባ ምዕራብ ኣፍሪቃ ብሓፈሻ ማሊ ድማ ብፍላይ ንዝካየድ ዘሎ ግዳማዊ ወተሃደራዊ ወፍሪ ትመርሕ ዘላ ፈረንሳ ካብ መንግስቲ ማሊ ድሕሪ ዘጋጠማ ተቃውሞ ካብታ ምዕራብ ኣፍሪቃዊት ሃገር ጠቕሊላ ክትወፅእ ምዃና ምግላጻ ኣይርሳዕን ኤውሮጳዊ ሕብረት ብወገኑ ንሰራዊት ማሊ ክህቦ ጸንሕ ስልጠናታት ከቋርጾ ምዃኑ ኣብ ዝሓለፈ ቀረባ ሳምንታት ምሕባሩ ይዝከር ኣብቲ ዞባ ተዋፊሩ ዘሎ ግዳማዊ ሓይሊ ኣንጻር ሽበራ ክቃለስ ይትረፍ ነብሱ ካብ መጥቃዕቲ ክከላኸል እውን ከም ዘይከኣለ ምስቲ ከባቢ ቅርበት ዘለዎም ወገናት ይጠቕሱ ዜናታት ንምዛም ኣርስታት ዜና ክደግመልኩም ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምካፎም ክረጋገጽ እንከሎ ክልተ ድማ ተፋልዩ ኣብ ዞባ ቁርደት ትግባር ልምዓታዊ ምምሕዳራውን መደባት ተገምጊሙ ሃማድ ጨንፈር ዞባ ደቡብ ኣብ ምሕደራን ኣተሓዛ ገንዘብን ዘተኮረ ስልጠና ወዲቡ ኣብ ዜናታት ወጻኢ ኣሜሪካ ክሳብ 2019 ኣብ ዝነበረ ግዜ ብውሕዱ 400 ግዜ ወታደራዊ ምትእትታዋት ከም ዘካየደ ተገሊጹ ኣብ ግብፂ ኣብ ቤት መቕደስ ብዝተኸስተ ሓደጋ ባርዕ ልዕሊ 4 ሰባት መይቶም ሰራዊት ሩስያ ኣብ ከባቢ ዶኔስክ ትርከብ ስትራቴጂካዊት ከተማ ከም ተቆጻጸረ ኣፍሊጡ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜና ምሰናዶ ኣብዚ ይፍጸም ስለምክትታልኩም ኣዝየ የመስግን ውድድር ታሪኻዊ ፍልጠት ቡያ መበል 23 ክፋል ስዕባ ተቕርቢ መደብያ ብወገነይ ግን
سلام